ግብጺ ሰራዊታ አብ ሶማሊያ አቃብ ሰላም ኮይኑ ንኻአቶ ሕቶ ከም ዝቕረበት ብወግዒ ተገሊጹ ዘሎ ኮይኑ ሕብረት ኣፍሪቃውን ንሕቶ ተሃገር ብእወታ ከም ዝርእዮ ኣፍሊጡሎ ቤት ምኽሪ ሰላም ምንድሕነትን ሕብረት ኣፍሪቃ ኣብ ቀረባ ግዜ ኣብ ዘካየዶ ዘተ ግብፅን ጅቡትን ኣብ ትሕትቲ ሓድሽ ሓይሊ ዓቃብ ሰላም ሰራዊትን ኣብ ሶማልያ ከዋፍራ ሕቶ ከም ዝቕረባ ብወግዒ ኣፍሊጡሎም እዘን ሃገራት ነዚ ሕቶ ዝቕርባ ዘለዋ ሰበ ስልጣን መንግስቲ ሶማልያ ነቲ ኣብቲ ሃገር ኣብ ትሕቲ ዓቃብ ሰላም ሕብረት ኣፍሪቃ ተዋፊሩ ዝርከብ ሰራዊት ኢትዮጵያ ንኽወፅእ ተደጋጋሚ ሕቶ ይቕርቡ ኣብ ዘለውሉ ኩነታት እዩ እቲ ግብፂ ተቕርቦ ዘላ ሕቶ ተግባራዊ ዝኸውን እንተኮይኖም እቲ ኣብቲ ሃገር ተዋፊሩ ዘሎ ሰራዊት ዓቃብ ሰላም ተልእኽኡ ኣብ 224 ዛዚሙ ሰራዊት ግብፂ ካብ 225 ጀሚሩ ኣብቲ ሃገር ክዋፈር እዩ ፕረዚደንት ግብፂ ስለምንታይ እዩ ሰራዊቱ ኣብ ምብራቅ ኣፍሪቃ ከዋፍር ደልዩ ንዝብል ሕቶ ዝምልስ ፅሑፍ እምበኣር ቀፂሉ ክስዕብ እዩ ፖለቲካ ቀርኒ ኣፍሪቃ ብቐረባ ዝከታተል ማት ብራይደን እቲ ኣገዳሲ ሕቶ ግብፂ ንምንታይ ኣ ሰራዊታ ናብ ሶማልያ ክትልእኽ ደልያ ዘይኮነስ ስለምንታይ ሕጂ ደልያቶ እዩ ክኸውን ዘለዎ ባህሊ እዩ ኣብ ዝሓለፉ 3 ዓመታት ሶማልያ ሓገዝ ከም ዘድልያ ትገልጽ ኣብ ዝነበረትሉ ግዜ ግብፂ ኣብ ጉዳይ ሶማልያ ይምልከተኒ ኢላ ክትግደስ ተዓዚብና ኣይንፈልጥን ይብል ሳሕል ኣብ ዝተባህለ ማእከል እስትራቴጂያዊ ምርምር ኣማኻሪ ማት ብራይደን ኣልሸባብ ኣብ ጎረባብቲ ሃገራት ኢትዮጵያ ጅቡትን ኬንያን መጥቃዕቲ ይፈጺሙ እዮም እተን ሃገራት እውን ሰራዊትን ኣብ ሶማልያ ከዋፍራ ተገዲደን እየን ይኹን እምበር ኣልሸባብ ኣንጻር ግብፂ ዕላማ ዝገበረ መጥቃዕቲ ይፈጺሙ ኣይፈልጥን ዝበለ ብራይደን ድሌት ግብፂ ካልእ ክኸውን ከም ዝኽእል የረድእ ግብፂ ብሰንክቲ ኣብ ኣጋመ ፈጸምተኡ ዝበጽሐ ዓብዪ ግድብ ህዳሰ ኢትዮጵያ ምስ ኢትዮጵያ ናብ ምስሓብ ካብ ትምርሕ ዳርጋ 10 ዓመት ኮይኑዋ ኣሎም ሶማልያ ድማ ብሰንክቲ ኢትዮጵያ ምስ ሶማሊላንድ ዝኣተወቶ ውዕል ወደብ ዝምድነአን ከም ዝሓርፈፈ ዝፍለጥ እዮም እንተኾነ ኢትዮጵያ ኣንጻርቲ ሕማም ርእሲ መንግስቲ ሶማልያ ኮይኑ ዝርከብ ኣልሸባብ ብምውጋእ ልዑል ተራ ትጻወት ከም ዘላ ዝፍለጥ እዮም ብጂኦግራፍያዊ ኣቀማምጣኣ ካብ ሶማልያ ርሒ ቃት ርከብ ግብፂ ምንቅስቃስ ኣልሸባብ ሕማም ርእሲ ክኾና ከም ዘይክእል ማት ብራይደን ገሊፆም እንተወሓደ ግብፅን ሶማልያን ኣባላት ሕብረት ኣፍሪቃን ዓረብ ሊግን ስለ ዝኾና ዘቀራርብ ታሪካዊ ምትእስሳር ኣለዎን ይኹን እምበር ግብፂ ናብ ሶማልያ ተኣትወሉ ምክንያት ጂኦፖለቲካዊ ዝበለ እቲ ተንታኒ ፖለቲካ ቀርኒ ኣፍሪቃ ቀንዲ ተኣትወሉ ምክንያት ድማ ግብፂ ኣብ ኣጠቃቅማ ማይ ሩባ ናይል ምስ ኢትዮጵያ ብዘለዋ ፍሕፍሕ ከም ዝኾነ ኣብሪሁ ግብፂ ንሶማልያ ትርእዮ ዘላ ድጋፍ ካብ ሃገራዊ ረብሓኣ ዝምንጩ ከም ዝኾነ ክስመረሉ ከም ዝግባእ እውን ጠቂሶም ካብኡ ብተወሳኺ ድማ ድሕነት ናይቲ ዕብ ዕጡቃት ሕቱን ኣልሸባብን ዝህወኽ ዘሎ ምንቅስቃስ መራክብ ንግዲ ቀይሕ ባሕሪ ካልኣይ ምክንያት ክኸውን ከም ዝኽእል ማት ብራይደን ገሊፆም ስለዝኾነ ድማ ግብፂ ናብ ሶማልያን ተኣትያ ድሕነት ቀይሕ ባሕሪ ብምልኣት ንምርግጋፅ ዕድል ክህባ እዩ ብፍላይ ድማ ቀንዲ መተሓላለፊ ሜዲተርያንን ቀይሕ ባሕርን ዝኾነ ስዊዝ ካናል ቀንዲ እቶታ ስለዝኾነ ድሕነት ቀይሕ ባሕሪ ምርግጋፅ ንግብፂ ናይ ሞትን ሕየትን ጉዳይ እዮም ወደብ ኣልቦ ዝኾነት ኢትዮጵያ ኣፍ ደገ ባሕሪ ንምርካብን ሓይሊ ባሕራ ንምሕያልን ምስታ ካብ ሶማልያ ተነፂላ ከም ነፃ ሃገር ዘኣወጀት ሶማሊላንድ ውዕል ከም ዝኣሰረት ብምዝኽኻር ድማ እቲ ውዕል ተግባራዊ ዝኸውን እንተኮይኑ ብዙሕ ህዝብን ገዚፍ ቁጠባን ዘለዋ ኢትዮጵያ ናብ መድረኽ ቀይሕ ባሕሪ ክትኣቱ ዝሕግዝ ምዃኑ ጠቂሶም ኢትዮጵያ ኣብ ደንደስ ባሕሪ ሶማሊላንድ ሓይሊ ባሕሪ ክትሃንፅ ምድላያ ግብፂ ሃገራዊ ረብሓኣ ዝፃረር ጌራ ክትወስዶ ትኽእል እያ ስለዝኾነ ግብፂ ኣብ ሶማልያ ክትህሉ ምድላያ ካብ ኢትዮጵያ ከጋጥማ ካብ ዝኽእል ስጋት ንምክልኻል ክሕግዛ ይኽእል እዩ ይብል ማት ብራይደን
አብቲ ኢትዮጵያ ምስ ሶማሊላንድ ዘአት ወጥቶ ምላሽ ናይቲ ኢትዮጵያ ትረኽቦ አፍደገ ባሕሪም ንሶማሊላንድ ከመሃገር አፍልጦ ክትህባ ምዃና ንሶማልያ ከም ዝቆጣዓ ዝገልጽ ድማ ስራሕተኛ ዓለም ለኸ መጽናዕቲ ቻታም ሃውስ ዶክተር አቤል አባተ እዩ። ሶማልያ ምስ ኢትዮጵያ ዘአት ወጥቶ ዘይምቅዳው ንምፍታሕ ኣብ ክንዲ ምስተን ኣብ ጎዶባኣ ዘለዋ ሃገራት ምዝታይ ገጻ ምስ ግብፅን ካልኦት ሃገራት ማእከላይ ምብራቕን ኣዚርያ ዝብል ሓሳብ ዘለዎ ዶክተር አቤል ሶማልያ ኢትዮጵያ ኣብቲ ዞባ ዘለዋ ጽልዋ ከተስተዋሕድ እያ ትደሊ ግብፂ ድማ ኣብቲ ከባቢ ዘለዋ ድሌታት ንምዕዋት ምስኣ ዝሰርሑ ሓይልታት ትደሊ ኣኢሉ ሰራዊት ኢትዮጵያ ካብ ሶማልያ ንኽወፅእ ኣጥቢቖም ካብ ዝሓቱ ሓደ ሚኒስተር ሶማልያ ነበር መሓመድ ሙክታር ኢብራሂም ግብፂ ኣብ ሶማልያ ሰራዊታ ከተዋፍር ምድላያ ኣብቲ ከባቢ ዓብዪ ለውጢ ዘምፅእ እዩ ክብል ኣፍሊጦ መንግስቲ ሶማልያ ምትእትታው ግብፂ ናብ ዞባ ቀርኒ ኣፍሪቃ ነቲ እናዓበየ ዝመፅእ ዘሎ ጽልዋታት ኢትዮጵያ ምላሽ ገይሩ ከም ዝወስዶ እውን ሚኒስተር ፀዓትን ሃብቲ ተፈጥሮን ሶማልያ ነበር ንቢቢሲ ገሊጽ እዩ። ግብፂ ሰራዊታ ኣብ ሶማልያ ከተዋፍር ዝደለየትሉ ምኽንያት ኣብቲ ከባቢ ብደረጃ ዓለም እናተሓላለኸ ይኸይድ ብዘሎ ፖለቲካዊ ኩነታት ክኸውን ከም ዝኽእል እውን እቲ ሚኒስተር ጠቒሶም። ሰራዊት ግብፂ ኣብ ሶማልያ ዝዋፍር እንተኮይኑ ንዘበናት ብቐጥታ ብዘይ ራኸብ ዶባ ዝፀንሐ ወጥሪ ምስ ሰራዊት ኢትዮጵያ ፊት ንፊት ንኽራኸብ ዝዕድም ኩነታት ከም ዝፍጠር እውን ዶክተር አቤል ሻቆሎቱ ገሊጹ። ኢትዮጵያን ግብፅን ማዕዶ ንማዕዶ ዝራኸብ ተፈጥሮኣዊ ውድብ የብለንን እዚ ድማ ብቐጥታ ንኽፋጠጡ ዘኽእሎም ዕድላት ኣጉዲልዎ ፀኒሑ እዩ። ሰራዊት ግብፂ ኣብ ሶማልያ እንተተዋፊሩ ኣብ ታሪክ ዘበናዊ ታሪክ ኢትዮጵያ ንመጀመርታ ግዜ ክልቴን ሃገራት ናብ ግጭት ከምራሓሉ ዝኽእል ዕድላት ክሰፊሕ ዝመስለኒ እዚ ከም ስጋኣት ክንሪኦ ዝግባእ ጉዳይ ክብል ከዓ ኣተሓሳሲቦም። ማት ብራይደን ብወገኑ ኢትዮጵያ ነቲ ናይ ግብፂ ወፍሪ ሰራዊት ኣብ ሶማልያ ኣቕሊላ ትሪኦ ጉዳይ ከም ዘይኮነ እዩ ገሊጹ። አልሸባብ ስጋት ኢትዮጵያ ስለ ዝኾነን ምስ ሶማልያ ድማ ነዊሕ ዶብ ስለ ትማቐል ድሕነት እቲ ከባቢ ከገድሳን ሰራዊታ ኣብ ሶማልያ ክፀንሕ ምስ ድሕነታ ከተተኣሳስሮ ትኽእል እያ። ካብኡ ብተወሳኺ ገለ ግዛእታት ሶማልያ ሰራዊት ኢትዮጵያ ኣብ ሶማልያ ክፀንሕ ከም ዝደልይዎ ማት ብራይደን ገሊፆም። መሓመድ ሙክታር ኢብራሂም እውን ብተመሳሳሊ ሰራዊት ግብፂ ኣብ ሶማልያ ዝሰፍር እንተኮይኑ ካብ ንሶማልያ ዝህልዎ ረብሓ ንላዕሊ ኣብቲ ከባቢ ዝፈጥሮ ውጥረት ከም ዝዛይድ እዩ ገሊፆም። ንሱ ኣስዒቡ ቀንዲ ስጋኣት ሶማልያ ካብ ግዳማውያን ሓይልታት ንላዕሊ ኣብ ውሽጢ ብዝፍጠሩ ምምቕቓላት እዮም ክብል ገሊፆም። እቲ ኣብ ሶማልያ ተዋፊሩ ዝፀንሐ ሓይሊ ግዚኡ የብቅዕ ስለ ዘሎን እቲ ሓዱሽ ኣብታ ሃገር ክዋፈር ዝሕሰብ ዘሎ ሓይሊ ድማ ፋይናንሳዊ ሕፅርታት ከም ዝገጠሞ ይግለፅ። ኣብ ዘለወሉ እዋን ግብፅን ጅቡትን ሰራዊተን ከዋፍራ ድሌት ከም ዘለዎን ምግላፅን ብኣወ እንታ ዝረአ ጉዳይ እዩ። መሓመድ ሙክታር ሰራዊት ግብፂ ኣብ ሶማልያ ዝዋፈር እንተኮይኑ ዲፕሎማስያዊ ዝምድና ክልቴን ሃገራት ከም ዝጠናኽሮ ገሊፆም። ኣብ መንጎ ግብፅን ሶማልያን ዝፍረም ወታደራዊ ውዕላት ንካቢነ ፕረዚደንት ሓሰን ሼክ መሓሙድ ክቐርብ ተባሂሎ ትፅቢት ዝግበር ኮይኖም መንገዲ ኣየር ግብፂ ናብ ሞቃዲሾ በረራ ምጅማሩ ድሮ እቲ ዲፕሎማስያዊ ዝምድና ክሕይል ምጅማሩ መርኣያ ከም ዝኾነ ይገልጽ። ካብዚ ብተወሳኺ ሰራዊት ግብፂ ኣብ ሶማልያ ምዝዋፈር አልሸባብ ንምድምሳስን ሰላም እቲ ሃገር ንምውሓስን ኣብ ዝግበር ቃልሲ ንሰራዊት ሶማልያ ዓብዪ ተሞክሮ ከካፍል ከም ዝኽእል እቲ ሚኒስተር ነበር ሓቢሩ። ኣቶ መሓመድ እዚ ይበል እምበር ኣብ ሶማልያ ተዋፊሮ ንኣስታት 20 ዓመታት ንኣልሸባብ ዝተዋግአን ንመንግስቲ እቲ ሃገር ዝደገፈን ሰራዊት ኢትዮጵያ ካብ ዝኾነ ካልእ ሃገር ብተነጻጻሪ ዝሓሸ ሓይልን ዓቕምን ከም ዘለዎ እዩ ዝዝረበሉ። ኢትዮጵያ ኣብ ትሕቲ ዓቃብ ሰላም ሕብረት ኣፍሪካ 3,000 ምስ መንግስቲ ሶማልያ ብዝተገብረ ስምምዕ ድማ ካብ 5 ክሳብ 7,000 ሰራዊታ ኣብ ሶማልያ ከም ዘዋፈረት ጸብጻብ ሮይተርስ ኣመልኪቶም። ኣዛዚ ምክልኻል ሓይልታት ኢትዮጵያ ፊልድ ማርሻል ብርሃኑ ጅላ ንማዕከና ዜና ውሽጢ ዓዲ ኣብ ዝሃቦ መግለጺ ሰራዊቱ ዳርጋ ፍርቂ ዝኸውን ግዛ ሶማልያ ካብ ኣልሸባብ ከም ዝተኸላኸለ ኣፍሊጡ እዮም። እቲ ፊልድ ማርሻል ኣስዒቡ ሰራዊት ኢትዮጵያ ካብ ሶማልያ ዝወፅእ እንተኮይኖም መንግስቲ ሶማልያ ኣብ መቃዲሾ ዝቕኒ ኣይመስለንን ክብል እውን ተዛሪቡ ነይሩ።
እዚ ከምዚልን ከሎ ኣብ ክልል ኣምሓራ ኣብ መንጎ መንግስትን ዕጡቃት ፋኖን ይካየድ ዘሎ ሓደ ዓመት ዝቁፀረ ጎንፂ ብዝርርብ ንምፍታሕ ዝብል ዕላማ ሒዙ ዝተጣየሰ ቤት ምክሪ ሰላም ብድሆታት ከም ዘጋጠምዎ ኣፍሊጦም ካብ ኣዲስ ኣበባን ዝተፈላለዩ ዞባታት ክልል ኣምሓራን ዝተዋፅኡ ወከልቲ ማሕበረሰብን ጸለውትን ዝተሳተፍሉ እዚ ቤት ምክሪ ኣብ 18 ሰነ 216 ግእዝ ኣብ ከተማ ባህር ዳር ኣብ ዝተሳለጠ ጉባኤ ሰላሚው ተጣይሱ 15 ኣባላት ዘለዎ ኮይኑ ኣብቲ ክልል ዘሎ ጎንፂ ንምግታእ ንኩሎም ኣካላት ፃውዒት ሰላም ድሕሪ ምቕራቦም ኣብ ካልኣይ ወርሑ መሕለኻታት ከም ዘጋጠምዎ ሓቢሮም መንግስቲ ፌደራልን ዕጡቃት ፋኖን ብዘይገለ ቅድመ ኩነት ኣብ ዝኾነ ቦታ ብዝኾነ ኣላዛቢ ክዘራረቦ ናይ ምውዳድ ዕማም ሒዙ ዝተበገሰ እቲ ቤት ምክሪ ኣብ ፍላማይ ፀብፃቡ ኣብ ክልል ኣምሓራ ኩናት ሓድሕድ ይካየድ ከም ዘሎ ገሊጹ ነይሮም ርክብ ህዝቢ እቲ ካውንስል ኣቶ እያቸው ተሻለ ከም ዝበሎም ተፃባቲ ወገናት ንልዝብ ናብ ዙርያ ጠረጴዛ ንምምፃእ ኣብ ዝግበር ዘሎ ፃዕሪ ብፍላይ ድማ ኣብ ዕጡቃት ፋኖ ስሩዕ ኣወዳድባ ዘይምህላዎ ብድሆ ኮይኑሎም ካብ ሓደ እወንታዊ መልሲ ምዝርከብ ናይ ትካል ድማ ኣሉታዊ ይኸውን ካብ ሓደ ኣካል ጽቡቕ ሓሳብ ኣብ ዝህሉ ድማ ናይ ትካል ተጸራሪ ይኸውን ክብል ገሊጹ ኣይኮነን ክላዘብየ ንምባል ኣይላዘብ ንምባል እውን ትካልን መራሕን የድልዮም ናብ ሓደ ምምፃእ የድሊ ክብል እውን ተዛሪቦም ኣወዳድባ ፋኖ ስሩዕ ዘይምዃኑ ካብ ቅድሚ ምጥያስት ቤት ምክሪ ጀሚሩ ስለ ዝፍለጥ እንታይ ኣማራፂ ኣቐሚጥኩም ዝብል ሕቶ ካብ ቢቢሲ ምስ ቀረበሉ ድማ ሓይልታት ፋኖ ናብ ሓደ ክመፅኦም ዝብል ተስፋ ነርና ዝብል መልሲ ሂቦም ስሩዕ ኣወዳድባ ዘይምህላዎ ክፍትነና ከም ዝኽእል ገምጊምና ኢና ግና ዘተ ክበሃል እንከሎ ብቕልጡፍ ሓደ ክኾንዮም ዝብል ተስፋ ነርና ብርግፅ ሕጂ እውን ክልተ ናብ ዝመስል ነገር ንምምፃእ ይፍትኑለዉ እዮም ብምባል ሕጂ እውን ተስፋ ምህላዎ ሓቢሮም ቀዳማይ ሚኒስትር ኢትዮጵያ ኣብ ኣሕመድ መንግስቲ ምስ ዕጡቃት ፋኖን ኦኖ ግን ብምስጢር ክዘራረብ ምፅንሑ ኣብዚ ቀረባ እዋን ኣፍሊጡ ነይሮም እቲ ቀዳማይ ሚኒስትር የካይዶ ኣለኹ ዝበሎ ዝርርብ ምስቲ እቲ ቤት ምክሪ ሰላም ዝገብሮ ዘሎ ፃዕሪ ከምዘይራኸብ ዝገልጽ ኣቶ እያቸው መንግስቲ ዝኸደሉ ናይ ባዕሉ መንገዲ ይህሉ ይኸውን ኢልና ኢና ንሓስብ ብምባል ብዝተፈላለዩ ኣንፈታት ፃዕርታት ይካየዱ ምህላዎም ተዛሪቦም ኣቐዲሞም ዝተዘርግሑ ጥቕንታት እውን ነቲ ቤት ምክሪ ሰላም ተወሰኽቲ ቡድሆታት ከም ዝኾንዎ ገሊፆም እዚ ስማስም ዝወሃብ ዘሎ ካብ ኩሎም ኣወዳድባታት ፋኖ ከም ዘይኮነ ዝዛረብ እቲ ሓላፊ ህዝባዊ ርክባት ናይ ዘይሻራውነት ሕቶ እንተደኣ ተላዓሉ ድማ እዚ ንሕና ንገብሮ ናይ ምቅራብ ስራሕ ብኻልእ ኣካል ይተካእ ምባል ይከኣል እዩ ክብል ተዛሪቦም እቲ ቤት ምክሪ ክሳብ ሕጂ ብሰንኪ ዘጋጠምዎ ቡድሆታት ኣብዚ እቶ ዝበሃል ውፅኢት ኣየምፅአን ብምባል ነቲ ዝወጠንዎ ዕማማት ክዕውቱ ከም ዘይከኣሉ ንቢቢሲ ሓቢሮም እንተኾነ ሕጂ እውን እቲ ቤት ምክሪ ክልቲኦም ተፀባእቲ ኣካላት ልዝብ ክጅምሩ ንምቅራብ ፃዕሩ ከም ዝቕፅልን ተስፋ ከም ዘይቀብፁን ኣቶ እያቸው ተዛሪቦም ዕጡቃት ፋኖ መልሲ ክሳብ ዝህቡና ካብ ምፅባይ ወፃኢ ካልእ ኣማራፂ የብልናን ንሕና ካብ ምሕታት ወፃኢ እንግደደሉ ምክንያት የለን ሰላም ክሳብ ዝሰፍን ከይሰልቸውና ክንሰርሕ ኢና ንሓስብ መዓስኡ እዚ ሓሳብና ዝዕወት ንሕና እውን ኣይንፈልጦን ክብል ወሲኹ ገሊፆም ደማዊ ኩናት ትግራይ ብስምምዕ ፕሪቶርያ ምግትኡ ስዒቦም መንግስቲ እቲ ሃገር ኣብ ክልል ኣምሓራ ዝርከብ ፍሉይ ሓይልን ፋኖን ዕጥቂ ንምፍታሕ ብምውሳኒኦም ኣብ መንጎ ክልቲኦም ተፀባእቲ ኣካላት ጎንፂ ተወሊዑ